የኛ መልእክት ለኤርትራ መንግስት ኤርትራውያን ወንድሞቻችን ናቸው ከነሱ ጋር ውጊያ አንፈልግም ለኤርትራ መንግስት ያለ መልእክት አንደኛ ጥይት አስተላላፊ አትሆኑ ሀገር ሁኑ ወደ ጎረቤት ሀገር ጥይት ማስተላለፍ ጥሩ አይደለም አባይም ጸባይ ገዝቷል የኛም ሽፍቶች ጸባይ ይገዛሉ እና አንድ ቀን ጥይት ሳመላልስ ብሎ ታሪክ ስለሚናገሩ ጥይት ማቀባበል ቢቀርባችሁ ስለማናቅ አይደለም እናያችኋለን ህገወጥ የሰዎች ዝውውር ቢቀር እዚ ትዝክርዎ እንድሕር ኮይንኩም ኣብቲ ኣብ ቅድሚ ኮንግረስ ኮይኑ ውፁእ ዝኾነ ኣዋጅ ናይ ኩናት ኣብ ልዕሊ ኤርትራ ዝገበረሉ ግዜ እዩ ንኤርትራ ድማ ብንዕቀትን በሽካዕላልን ብዝተፈላለየ መንገዲ ከሲስዎም ኤርትራ ንፋኖ ይኹን ንሸነ ንኦላ ትሕግዝ ኣላ ብምባል ንዑ ሓገዝ ምትሕልላፍ ናይ ብረት ናይ ጥያይት ኣቋርፁ እናበለ ኣሽካዕላል ተዛረበሉ ከምኡውን ናይ ሰባት ምስግጋር ገለመለ ኢሉ ዝኸሰሰሉ ግዜ ነይሩ እዚ እንታይ ዘርእየካ ኣብይ ኣሕመድ ኣብ ልዕሊ ኤርትራ ዘይገበሮን ዘይበሎን የለን ሕጂ ድማ ምንቲ ከይሸፋፈን ወይ እውን ተዓቢዩሉ ከይከይድ ዋላት ምዕራባዊ ሚድያ ብተደጋጋሚ ኤክስፖዝ ዝገብረሎ ነቲ ንሱ ዝብሎ ዝነበረ የውፅአሎ ኣብ ከምዚ መድረኽ ኣብ ዘለናሉ ግዜ እንታይ ይገብር ኣሎ ቁሩብ ነታሕቲ ክወርድ ኢኻ ትፅበዮ ነው ፕሮፓጋንዳ ናይ ህዝብ ድማ ስምዑ ለቀጣይ ትውልድ የሚያወርሱትን ጥሪትና ለኢትዮጵያ ሀገራቸው አንገብጋቢ የሆነ ጥያቄን አንግበዋል። አሁን የቀይ ባህር ወደብ ጥያቄ አለን። ይህ የቀይ ባህር ወደብ የመላው ኢትዮጵያ ህዝብ ስሙን ጥሪም ነው። ይሄንን ጥያቄ ይፈልጋል፣ ልማቱን ይፈልጋል። ቀይር መብት ትልቅ ሀብት ማምጣት ነው። ታላቁን የኢትዮጵያ ህዳሴ ግድብ ጀምረን እንደጨረስ ነው ቀይ ባህርን ሁኔታ ደግሞ ጀምረናል። በጣም አስፈላጊ ነው። ከም ትሪእዎም ዘለኹም ናይቲ ናሽናሊቲስ ተባሂሉ ኣብቲ ደቡብ ገለ ነገር ኣብ ዝገበሩሉ ከምኡ ድማ ኣብ ተቆዶ ከተማታት እዚ ናይ ባሕሪ ናይ ኣፍ ደገ ባሕሪ ዝብል ፕሮፓጋንዳ ኣብቲ ንእሽተይ ወለዶ ኣብ ኣእምሩ ንኽእትውሉ ናይ ብሓቂ እዮም ብዛዕበየ ኣጀንዳ ዝሰርሑ ዘለው ስለዚ ወላ ሸለል ኢልናዮም ክንከይተደለና ንሸለል ዝኸውን ቦታ ዝህቡ እውን ኣይኮኑን ስለዚ እዚኦም ሃገር እዚኣቶም ዊ ኒድ ቱ ኮንፍሮንት ደም እዚ ዓለም ኮንፍሮንት ወይ ከዓ ክግጥሞም ክኽእል ኣሎ ክእርሞም ክኽእል ኣሎ ምናልባት እዚ ፕሮፓጋንዳ ኣበይ ከይበፅሕ ንብል ነበርና ድማ ነልኩም ለንቀና ሓደ ጋዜጠኛ በዚ ትግራይ ከይዱ ኩናት ካቀሪብሎ ኢሉ ኣብያት ናይ ኩናት ይነግረና ኣሎ Ethiopia is on the verge of another war. A new force is rising in the northern Tigray region. And the Prime Minister has his eyes on an Eritrean port just across the border. ኢትዮጵያ የቀይ ባህር አክሰስ ጉዳይ አይቀሬ ስለሆነ Now, old enemies have made new alliances. And a country is still ስለዚ እንታይ እዮም ዝብሉ ዘለው እዚ ሓደ ናይ ብሪጣንያ ቻነል እዩ ናብ ምስቶም ኣብ ሓራ መሬት ዘለው ከይዱ ተራኺቡ ኩናት ናይ ኤርትራን ኢትዮጵያን ይመጽእ ኣሎ ወይ እውን እቲ ኩናት እኮ ኣብ ኢትዮጵያ ዝካየድ ዘሎ እንድዩ ናይ ትግራይ እቶም ሓራ መሬት ዝበሃሉ ናብኦም ከይዱ ምስኦም ዝገበሮ ሸው እዩ ስለዚ እዚ ኣድቨርታይዝመንት ናይ ኩናት እውን ክትብሎ ትኽእል ኢኻ ንዓታቶም ርዩ እንታይ ኢኹም ከመይ ኢኹም ትኾኑ ዘለኹም ብምባል እዚ ድማ ኣብታ ክሊፕ ናቱ ድማ ናይ ኣፍ ደገ ባሕሪ ሕቶ ዘይተርፍ ጉዳይ ስለ ዝኾነ ናይ ግድን ክፍፀም ስለ ዝኾነ ብኸመይ መንገዲ ብሰላማዊ መንገዲ ከም ዘይኮነ ይፈልጥ ናይ ግድን ኢልካ ብሰላማዊ መንገዲ ዝበሃል የለን ስለዚ ብሓይሊ እዩ ተዘረባ ሙሉእ ብሙሉእ ንኩናት ዝእውጅ ዘሎ በዓሉ ምዃኑ ኤክስፖዝ ይገብርዎ ኣሎ ወላ ክሽፍኑሉ ይፍትኑ እንተለው ከምዚ ትሪእዎ ዘለኹም ንኩናት ይዳለዉ ከም ዘለውን ኣጀንዳ ናይ ባሕሪ ናቱ እናላዕለ ይኸይድ ከም ዘለውን ንሱ ድማ ካብታ ናይ ባሕሪ ጉዳይ ክወፅእ ከም ዘይደሊ ኣብዚ ይገልጽ Abiy's project. Prime Minister Abiy won the Nobel Peace Prize for ending Ethiopia's long conflict with Eritrea. But now he's risking restarting it. He's determined to get access to the sea, and Eritrea is standing in his way. Again, ካልእ ጭብጢ ድማ ኢትዮጵያ ተዓፅያ ኣይትነብርና ሓደ ይፍቶ ሓደ ይፅላእ ብዘይገድስ ኢትዮጵያ ኣብ ደገ ባሕሪ ክትረክብ እያ እዚ ኣዋጅ ናይ ኩናት እዩ ኩሉ እዚ ትሪእዎ ዘለኹም ኣዋጅ ናይ ኩናት እዩ ምክንያቱ بعين حق كمزيل كاي تزاربني خا بعين دبلوماسي كمزيل كاي تزاربني خا بعين سلاماو منقد كمزيل كاي تزاربني خا كمزيل كان تزارب كارما بخال بقمت الكازولو سب سلاماو منقدي كردادا كاي كلني انلس منال بعد عقمن تزيبل فريو حرايك بلا كاغل ارتراغن كابخات فرح حقر يكونت نغص But between the two countries is the Tigray People's Liberation Front or TPLF. እጂቲ ህወሓት ኦልሬዲ በፅንሕ ኢልና ክንሪኦ ስለ ዝኾና ኣብ ልዕሊ ትግራይ ኩናት ክገብር ከም ዝደሊ
ልክ እቲ ናይ 10 ኩናት ቅድሚ ምጅማሩ ዝኽተሎ ዝነበረ ታክቲክ ብምሉ ይጥቀመሉ ከም ዘሎ ይዝንገር ንሪኦ ዘለና ድሮ ኣብ ልዕሊ ትግራይ ባንክታት ዓፂሎ ፋይናንሻል ኢንስቲትዩሽንስ ዓፂሎ ቀረባት ናይ ነዳድን ናይ ካልኣትን ጠጠው እናበለ ይኸይድ ኣሎ ስለዚ ድሮ ትንሱ ክገብሮ ዝኽእል ነቲ ኩናት ከደላድል ዝኽእል ነቲ ናይ ትግራይ ህዝቢ ድማ ፋሕብትን ክእቱ ዝኽእል ከዳኽም ዝኽእል ሞራሉ ኩነታቱ ክዓፁ ዝኽእል ዘበለ ኩሉ ይገብር ከም ዘሎ ኢና ንርኢ ዘለና ከምኡውን እቲ ኩነታት ከም ዝሪኦ ዘለና ተቐደም ኩሎም ኣብ ጎኑ ነይሮም እዮም ዝብሉ ዘለዉ ትግራይ ፋኖ ይሕግዞ ነይሩ ካልኦት ዓፋር ይሕግዝዎ ነይሮም ገለ ሕጂ ግን ብግምጣሉ እታ ካርድ እንታይ እዮም ዝብሉ ዘሎ ሎሚ ከምኡ ይኮነን ዘሎ everybody is against him ንሱ ንዓሰብ ኢሉ ኣብ ዝብገሰሉ ዘሎ እዩ ዝብል ኩሎም ሓይልታት ብሰሜን ዘለው ናብኡ ተኣኻኺቦም ይመፁ ከም ዘለው ከምዚኣ ገይሮም የርእይዎ ኣለዉ ስለዚ ኤርትራ ትግራይ ከምኡውን ኣምሓራ ተኣኪቦም ክመፅዎ ከም ዝኽእሉ ዝገልፅ ሓበሬታ ኢና ንርኢ ዘለና እዚ ሕጂ ኣባይታ ከምኡ ዓይነት ተበግሶታት ናይ ወታደራዊ ምንቅስቃሳት ትግራይ ምስ ኤርትራ ብሓደ ኮይኑ ወታደራዊ ታዕሊም ክገብሩ ዝተረኣየ ነገር የለን there is no such a thing ፅምዶ ናይ ሰላም ጥራይ ንሪኢና ሶፋር ፖለቲከኛታት ናይ ኤርትራ ብሓደ ክሰርሑ ናይ ትግራይ ናይ ኤርትራን ፖለቲከኛታት ክራኸቡ ይረኣና ወታደራውያን መራሕቲ ክራኸቡ ይረኣና ኣካል ናይ ወታደራዊ ኩነታት ብሓደ ከም ዝገብሩ ምስ ፋኖ ክራኸቡ ይረኣና የለን እዚ ነገር እዚ ኣብ ርእሶም እዩ ዘሎ ኣብ ርእሶም ስለ ዘሎ ባዕሎም ማኒፋክቸር እናገበሩ እናወሳስኹ ዝገብርዎ ዘሎ እዮም ብግምጣሉ ኣቢዩ ኩሉ ናይ ኩናት ሸብዳዕዳዕ ዝገብር ዘሎ ስለዚ እዚ ስለ ዝኾነ ጫውጫውታ ናይ ዓለም እናገነነ ይመፅእ ኣሎ ምክንያቱ ኤርትራ እንተተበጊሳ ሓማኹሽቲ ክትቅይሮ ምዃና ስለ ዝፈልጡ እንታይ ይገብሩ ኣለዉ ድሮ ኤርትራን ኢትዮጵያን ናብ ኩናት ይኸዳ ኣለዋ ዝብል ፕሮፓጋንዳ እናተነፍሐ ላዕልን ታሕትን ይብሉ ኣለዉ እቲ ጉዳይ ግን ኤርትራ ጥራይ ኮነትን ግዳይ ጌራቶ ዘለና ኣብይ ኣሕመድ there's a big problem منشتي كن سمعينا كن كيراينا شو against the government. اجي ازي اصنحي لنا كريه كن فتن دينا انتي كريكم دليلغو حدا قداسي معباللو بكل منقدنا ابي الچناني وزلو نغراد ما نسيو نا يو ان مغلصلو نا ايغاد كنتات አለው ሁሉ በባደ ከንሪና መጀመሪያ ግን አቢ ወጥር ፈጢሩሉ ዘሎ እንታይ እንደሪልኩም እዚ ንጅል ሰምዖ ዘለናዩ ግኖ መንግስት በኢትዮጵያ ውስጥ ጄኖሳይድ እና የዘር ማጽዳት ወንጀል መፈጸሙን በማስመልከት የአሜሪካ ኮንግረስ ረቂቅ ህግ ቀረበለት። አገዛዙ በኦርቶዶክስ ክርስቲያኖች ላይ የሚፈጽመውን ጥቃት ያካተተው ህጉ በብልጽግናው ሹማምንት ላይ ማዕቀብ እንዲጣል የሚጠይቅም ነው። በአፍሪካ ቀንድ አለመረጋጋትን እየፈጠረና የአሜሪካን ብሔራዊ ጥቅም በሚጎዳ ተግባር ላይ እየተሰማራ ነው ሲሉም የአሜሪካ ኮንግረስ አባላት ገልጸዋል። ረቂቅ انتينا نسمى زلنا هذا بيل ويون ناب كونغرس نا امريكا زخيد بيل نيتوبيا بفلاي نبلصقنا منغستي ناي ethnic cleansing attacks on orthodox church genocide بهلكيت ناي زيغاتات كمون عليتات ناي مصنات كم دما ابلع هايمانوت كريستنا orthodox غبرو زلو متكعتي هذا ناب بايتون امريكا كسي مصلو اجدان خوردو اذا ነገር እዚ ግን አቀድማ ቢልና ንሽቴ መተንብሂብና ነርናይና እጅግን ባዕሎም ክዛረቡ ጀሚሮም አለው the bill cites destruction of institutions killing displacement assaults on monasteries and churches across Amhara Tigray Oromia and Ogaden ስለዚህ ሓደ ካብቲ ተባሂሉ ዘሎ ትካላት ምዕናው ከም ድማ ዜጋታት መቅታልን ምስዳድን መፍንቃልን ከም ድማ ኣብ ልዕሊ ደብርታት ኣብ ልዕሊ ደብርታትን ቤተክርስትያናትን ኣብ ኣምሓራ ኣብ ትግራይ ኣብ ኦሮሚያ ከምኡውን ኣብ ኦጋዴን ዝካየድ ዘሎ ኩነታት እዩ እዚ ድራፍት ዝበሃል ዘሎ calls for sanctions on Ethiopian officials suspension of US aid and creation of an independent body to investigate crimes እጂ እዚ ጉዳይ እዚ ድሮ ኣንፈት ተዋሂብዎ ነይሩ እዩ ዋላ ቶም ናይ ብልጽግና ካድረታት እዮም ዝዛረቡ ዘለዉ ሓንቲ እዚኣ ዝብልዋ ዘለዉ ስሙ ከተሓዘልኩም ስለ ዝኾንኩ እዚኣ ሰላምና መረጋጋት ለመነጋገር ነው በማለት መስሪያ ቤታቸው በስትራቴጂው ላይ ያስቀመጠውን ሐሳብ ያነሱ በመሆናቸው ሁለቱም የውጭ ሀገር ባለስልጣን ሲደውልላቸው ፍንድቅ ብለው በፌስቡካቸው ላይ በመጻፍ የሚታወቁት አብይ ስለዚህኛው ስለ ሩቢዮ ስልክ ልውውጥ ዝም በማለታቸው የሁለቱን ሰዎች ንግግር ይዘት መገመት ይቻላል። አብይ ጦርነታቸውን የማይቃወምባቸው ወይም እልቂታቸውን የማይተችባቸው ከሆነ የባርባዶስ ሆነ የኮሞሮስ መሪ ከደወለላቸው ዛሬ ወንድም የደወለልኝ ብለው በመለጠፍ ብሓፈሻ ዚና ለና ናይ ማርኮ ሩቢዮ ዝደወለሉ በቀዳማይ ሼርክ ገብሮ ኣይመረፀን እዚ ድማ ድሩ ይነገር ነይሩ ምክንያቱ አብይ አሕመድ ኖርማሊ ደርሆ ወይካ ጭሩ እንተደዊላትልዩ ደዊላትልዩ ኣብ ትዊተር ልብኻ ከጥፋእካ ዝደሊ ስእልታትን ገለን ምግባር ክፈቱ መዓት እዩ ስለዚ
ከቢድ ዝኾነ መጠንቀቕታ ተዋሂብዎ ከም ዝነበረ ግምት ነይሩ well that is what is happening right now ባዕሎም ኢትዮጵያውያን ወላቶም ደገፍትናቱ ዝብልዎ ዘለዎ ስምዑ ከታሃዘልኩም ስለዝኾን እንደሚችል ይታመናል እርግጥ ለዛ የሚሰንፉ ሰዎች የሉም በተለይ አንዳንዱ ይሄ መደበሪያ ነው የሚፈልገው የጡረታ ጊዜው ምናምን ጨርሶ ጡረታ ላይ ሲደርስ በቃ ምን ላድርግ ብሎ የተቀመጠም አለ ግን የሚሆንና የሚከወን የሚፈጸም ነገር መሆኑን አሁን ሰሞኑን የጀነራል አንደርሰን እና የውጭ ጉዳይ ሚኒስትሩ ማርኮ ሩቢዮ ከኢትዮጵያ መንግስት ጠቅላይ ሚኒስትርና ቺፍ ኦፍ ስታፍ ጋር ተነጋገሩ የሚል ዜና ሰምቶ እንዲህ አይነት ሪዞሉሽን እርግጥ የቆየ ሊሆን ይችላል የቀረበበት ቀኑ ለአፍሪካ ቀንድ መረጋጋት ወሳኝ የሆነች አካል ነች እኮ ነው አከተመ yes exactly this is what we wanted ከመ ኤርትራውያን ኣብ ኢትዮጵያ ነው ኣብ ቀርን አፍሪካ አንከር ስቴት ናይ ምርግጋእን ናይ ገለን ተባሂሉ ዝቁፅር ዝነበረ ሃገር ብጄኖሳይድ በኤትኒክ ክለንሲንግ በሃይማኖታት ምጥፋእ እሞ ንእገዳ ክወርደሉ ስጉምቲ ክወሰደሉ ሓደ ንድፊ ናይ ኣቢል ናይ ኣብ ኮንግረስ ናይ ኣሜሪካ ምቕራብ ማለት ኢትዮጵያ ኣብ ትመርሕነት ብልጽግና ኣብ ኣሜሪካ እቲ ዝነበራ ስእሊ ከም ዝጠፍአ ይዛረብ ዘሎ ስለዚ እቲ ኩነታት ከምቲ ንሳቶም ብልጽግናን ካድረታት ናቱን 10 ግዜ ኣሜሪካ ጎና ኮይና ናብ ባሕሪ ክንከይድ ንደልዩና ኣለዉ ከምዚ ክሕግዙና እዮም ጀነራል አንደርሰን ከምዚ ኢሉና ኣብ ቀይ ባሕሪ ክምለስ ኢና ዝብልዎ ዘለዉ ነው ብግምጣሊ ነይሩ ኩሉ እቲ ባዕላቶም ዝገብርዎ ዝነበሩ ድራማ ተገምጢሉ መፂዎም ሕጂ እንዳዮም ዝብሉ ዘሎ እቲ ኩነታት እንተሪኢኻዮ ኣብ መወዳእታ ወላ እውን እታ ቴሌፎን ኮል ምስ ማርኮ ሩቢዮ ዝተገበረት ኣይ ተነገረትናን እምበር ሕማቕ ተዛሪብዎ ነይሩ እዩ ዝብል ኣብዚ ስለዚ ኣብ መወዳእታ recently the US side ኣሜሪካ ነቲ ጉዳይቲ ዞባዊ ምርግጋእ ከም ዝተዛረቡ ክዘራረቡ ከለዉ ብመንገዲ ፕራይም ሚኒስተር ኣብይ ኣሕመድ ግን ጠቕላላ ስቕታ ምምራፁ ዝኾነ ነገር ክገብር ዘይምባሉ ዝኾነ ሓበሬታ ዘይመሃቡ ኮንትራዲክሽን ወይ ካብ ዘይምርዳእ ፕራይም ሚኒስተር ኣብይ ኣሕመድ ኖርማሊ ክራኸብ ከሎ ዝነግር እዩ ኣብዚ እንታይ ዝርዳእ ሓደ ነገር ከም ዘይተረዳዱ እዩ ዝንገር ዘሎ ባዕሉ እዩ ዝገልጽ ዘሎ ወላ ምስ ዝኾነ ምስ ቢን ሻይድ ምስ ናይ ኢማራት ንጉስ መሐመድ ቢን ዛይድ ድዩ ምስ ፍራንስ ድዩ ገለ ክራኸብ ከሎ ሓወይ ዓርከይ ደው ኢለለይ ዝብል ሰብሲ ዘይምባሉ ኦልሬዲ እቲ ስቕታናቱ ነጊሩና ነይሩ እዩ ዝብል ዘሎ ኣብቲ ላዕሊ እንተሪኢኹሞ the anchor discussion draft bill ስለዚ ናይዚ HR 717 he argues that while Ethiopia was previously viewed as a key stabilizer in the Horn the new US resolution suggests the current government is now viewed as a threat to stability and national security interests ስለዚ ተቀደም ኢትዮጵያ ናይ ተረጋጋልና ሓይሊ ኣብቲ ዞባ ትባል ደበረት ሎሚ ብናይ ኣሜሪካ ናሽናል ሴኩሪቲ ኢትዮጵያ ምንጭ ናይ ዘይምርግጋእ ምዃና ተፈሊጣ ኣላ ምንጭ ናይ ዘይምርግጋእ ኣብ ሶማልያ ምንጭ ናይ ዘይምርግጋእ ኣብ ሱዳን ምንጭ ናይ ዘይምርግጋእ ሕጂ ድማ ናብ ቀይ ባሕሪ ኮይና ኣላ ማለት እዩ ስለዚ እቲ እንኮ ክወሃባ ዝግበል ድማ ስጉምቲ ክውሰደሉ ክኽእል ኣሎ እዚኣቶም ካድረታት ናይ ብልጽግና ናይ ኣቢ እዮም እዚ ጉዳይ ዝዛረቡ ዘለዉ which is a very interesting thing እዚ ከምዚ ኢሉ እናሃለዎ ከሎ there is another part እቲ ምስኣቶም ንሳቶም ኣሚኖምሉ ዝኸዱ ዝነበሩ ሓይሊ ንባዕሉ ኣብ ታርጌት ይኣትሉ እንታይ ይኸሱ መጀመርያ ኣብ ጉዳይ ናይ የመን ክናቱ ክንክል ኣለና ከነተሓሓዞ ክንክል ኣለና ኣብ የመን ዝግበር ዘሎ ኩነታት ብዙሕ ግዜ ተዛሪብና ኣለና ንሱ ድማ ነብሱ ዝኻለ ፀገምና ኮነ ይመፅእ ኣሎ Wait, mountains backing two different armies, and that too in the same land. You're watching Times XP, and Saudi forces have begun moving eastwards. Convoys rolling in, armored vehicles pushing forward. In fact, commanders taking positions, they are እንታይ ደን ሰመ ዘለና ኣብ መንጎ ስዑድያን ኢማራትን ዝኸይድ ዘሎ ጉዳይ ናረሰነ ይኸይድ ኣሎ እሱ ጥራይ ዘይኮነ ሑቲ ድማ ሕጂ ኣብ መንጎ ከኣቱ ይደሊ ኣሎ ሑቲ ነዚ ኩነታት ፅቡቅ ገይሩ ይጥምቶ ኣሎ ኣብ መንጎ ስዑድያ ዝድግፎ ዘሎ ሓይልን ኢማራት ዝድግፎ ዘሎ ሓይልን እቲ ኩነታት ካብ ግዜ ናብ ግዜ እናረሰነ እናተበላሸወን ይኸይድ ስለ ዘሎ ነቲ ኩነታት ንሳቶም እውን ክምዝምዝዎን ኣብቲ ጉዳይ ክራኸቡ ከም ዝኽእሉ እዩ ዝንገር ዘሎ ልዕሊ ኩሉ የመን ቅልፅሞም መገተሪ ክትከውን ከም ዘይብላ ልዕሊ ኩሉ እቲ SCC ዝበሃል ዘሎ ኢማራት ክድግፎ ከላ ቀደም ንሑትን ምቁፅፃር ወይ እውን ንሑትን ምድኻም እየ ዝጥቀመሉ ዘለኹ ዝብል ምክንያት እያ ትጥቀም ነይራ ኣሜሪካ ድማ ትድግፋ ነይራ ወይ እውን ስቕ ኢላ ትሪኣ ነይራ ሕጂ ግን ናብ ስዑድያ ገፃ ዝለግብ ስጉምቲ ትገብር ስለ ዘላ እቲ ጉዳይ ናብ ካልእ መኣዝን ክኸይድ ከም ዝኽእል ዝንገር ዘሎ ስለዚ ኢማራት ትኸዶ ዘላ መንገዲ ብዙሓት ሰባት ሕጂ በቲ ሓቀኛ ምስሉ ክጥምትዎ ጀሚሮም ኣለዉ ቢካዝ ዲስታቢላይዜሽን ፋክተር ከም ዝኾነት ኣብዚ እዋን እዚ ኣብ የመን ንሪኦ ዘለና ኩነታት ሓደ መርኣያ ክኸውን ከሎ
كال مرأي دما أب أمريكا بغتا نعان محماي سلد فرهز اللومبر قداينا السودان أتعايزهم زبل واسمعوا بزي. Must also be clear-eyed about the external factors fueling this fire. On Tuesday, the Department of the Treasury announced sanctions on a Colombian-led transnational network of hundreds of former Colombian military personnel who have traveled to Sudan. جي مجمريا أمريكا بذكربا نتي RSF زبهال زلعتو قجلة زحجزو زنبرة بجنزب تحسيبا مسوز زقاقو زنبر وتكالات إجدا وريد الله مالو زي حدا وريدني مرات فريهم زقبروا ويا إمبر توم مرسناريس ويا توم السبات توم تكالات إجرام زل خمن دي جنزب زخفلهم زلوا نتجنزب زخفل ده يكون كان قد نكتحزل لك جن أنت وحدو أبزي شمام كرقوم بمخالهم كمان تبعت يزقط رأي. The RSF since 2024. It is the illicit flow of Sudanese gold smuggled by the RSF through the UAE that is directly funding Hamedi's war machine. We cannot turn a blind eye to the UAE's role in supplying weapons that الجنتايم زبلو زلو بحفشة أزوم عصبات وتهدرات حميتيو زخف لهم زلو بمنتاي بتوركي ناب إمارات شوطو زلو نسي زخف لهم زلو زبل تاكتيكيوم تتاكيمهم زلو ولا إماراتهم كم يتجبر بمنجد مسيوي مس حميت بزتحاز منجد يوم زجبروا كاب منجس كم زرحة قمسيلهم بزح تكنيك يوم زتقامو ركعتون على ما أبو جن تقول داي كاب جزينا بجزء إكسبوز ناخونه الناس أبى يخيد على أجي كل زي خطلوا زنبرو أما وداتا ناب بكل منجدنا تأساس يخيد على بفلاي أما نقول إثيوبيان جبت نزل ده ما نملس كانت تحازس لزخنا كل نجاراتنا تتحاز إثيوبيا بكل يتجبت زلا The stance after foreign ministers' call with Marco Rubio. Egypt has renewed its warnings over Ethiopia's management of Nile waters, with Foreign Minister Bad Abdelati telling his American counterpart, Marco Rubio, that Cairo will take all necessary measures in accordance with international law to safeguard the country's water security. The remarks, delivered during a phone call earlier today, underscore بنصور نماركو روبيو نجير ولتي بدر عبد الله منستر بدايته سانا جبسي إثيوبيا عدل زبالة خفت لهم كم زي لان نيغوسيشنز لذي قداينا طم قداينا ما يومنا يقررومن أقداس قداس لزخونه قبل إثيوبيا سقوم تكوسات خلال زبل دفيت يزقبر زلوا سلذي إتا أقدر قبل لعبت ما تزلا بكل من قدي استأساسرت مخانة بزي خاتفلت إرترا تقبروا زلا دبلوماسي بيناي من قدم يسرح له لعلو كل دما إرترا تراين بينا كتبص حط خل قداي كونان زي أبي أحمد بزحات صلاة سلز جبره أتوم بزحات صلاة دما بوجنهم زجبر وزلوا دفيت أبحد علامة من جنا شجر كوين زلوا بزوبا كسب كيف زلوا شجر كوين زلوا أبي أحمد مخانون ناتو بلتسجنا مخانون تردي ومالو سلزي زوبا قرن أفريقيا كترجعوا أنت جميركا مجمريا من جنا يتسجم كترلاكا سودما أبي إثيوبيا زلوا تسجم يكون أب كبابيو زمس زلوا تسجم مس إثيوبيا مس أبي أحمدن زتعهز مخانون نصورنا خوني مسألة ناب جبت زلوا تسجم ناب إيرترا زلوا تسجم ناب سوماليا زلوا تسجم ناب السودان زلوا تسجم مس أبي زتعهز قداي كم زلوا بعبي دما أوش إثيوبيا دما كم حجي أبتقرأي زفص أما جبنات الله ناي تقرأي من علوات ناب إيرترا حط سجاق عوي في التنين يرمجن صبوا نجرنا أبي لك أن تاب تقرأي زجبر زنبرة أبا محراي دغمله أبا محراي زجبر زلوا أبا رومياي دغمله أب كالبوتاي دغمله سلزي أبي أحمد بحريات ناتو نصوريو consistent دماي زدقاقن بحري زلوا أب كل حدا عينة حماقي زجبر سلزي بتقول دايت مس إيرترا مستوى دايت تطعم بلنا إيرترا تدخل إيرترا تسجم إيرترا سلزي يكون زغط زلوا تسجم نص مخاني زنجر إذن ود زن مسفلت إيه علم ناب حق جالس أخذ مس نبوريو تحكن ولاد النان من باي زن ريزل ناي لومي إلى عصر تخلته ورح عصر تخلته إسرع حمشتن تذكرون دحرقينكم من البعض من عشرة تذكرونيهم إلى عصر تخلته ورح عصر تخلته كلت الشعب وعلى الجرس تفرم اللينير وعلى الجرس لما جمريا أبا الجرس كيدون بريزنت سياسن ملا زيناون برايم مينستر ملا زيناون وعلى الجرس إلى عصر تخلته ورح عصر تخلته كلت الشعب يوم لك كم إسران حمشان عمتين فريقهم سلزي أبزا ما بل إسران حمشان عمتو United Nations مجلس وسيله هذا مجلس ما تايدبل أنطونيو غوتيريس urges Horn of Africa neighbors to recommit to the vision of lasting peace and respect for sovereignty, territorial integrity embodied in the Algiers Agreement. زي زازربازيا ملو بملو دقفنا إيرتراي إيرترا شو مركو حاد ليه كان نعلم لخاوي حقي نتشم قلنا عند حدا كيف كان إيرترا غتدقف أبي أحمد
أنصار علم لخاو حقي يزو خيزلو سلازي كلتين هجرات نتيك قال زعتوالو نتيك كدان زعتوو كتكبرو كم زلوا أبو دما ني كبرتني ني قداي نزناي ريسبكت مخبارني لولاونتن جزاتها وحدنتن عبتو على الجرس سفيرو زلي بمبال UN General Secretary بعلو بزقبرو مجلسي إن نرزلنا نابزي so قد مسرح مشان عمد تفرارم كملو أتكبروا today marks 25th anniversary of the Algiers Agreement a landmark peace treaty that formally ended the border conflict between Eritrea and Ethiopia and established a crucial framework for peaceful relations between the two nations said the statement لازم أما نقول كل تيان زنبرة نقوله نحوارو نزبنا زغل مفتاح كون زغل زنبرة هذا قداسي كل عينة حقاوي مسرح استغتله بير ونستوهبه قداي سلزنبرة نعون متكبر تزبلة مخانيز نجرزله so noting that the treaty served to create mechanisms for demarcation اتي زمدنا ولا الجرس ما نمنتايون مسرات غير نيرو يعني دوبات نايرترا نكحنصص نايرترا إثيوبيان نكحنصص the statement said it also reaffirmed the fundamental the gimme ينصرلو مالو نتي مسرت ويكا متكلاتنا مسرتاو متكل ناي لولاونتن ግዛታዊ ሓድነትን ኣብ ናይ ክልቲአን ሃገራት ከኽብሩ ከም ዘሎም ኣብቲ ውዕልትሎ with the support of international community at this important milestone the Secretary General reiterates the steadfast support ስለዚ ኣብዚያ መድረክ እዚያ ኮይና እቲ ጀነራል ሰክረታሪ ናይ ዩናይትድ ኔሽንስ አንቶኒዮ ጉተረስ ማለት እዩ ተብላሎ ተሪር ዝኾነ ደገፍ ንምንታይ ነቲ ናይ UN ተሪር ዝኾነ ደገፍ ነቲ ውዕላል ጀርስ ንክትግበር it said 7 years ago the leaders of both countries renewed their commitment to peace through a joint declaration a testament to the power of dialogue and cooperation قدم 25 عام زنبرت رايدي كونغن قدم 7 عامات أو 2018 دما كلتيوم مرحتي كلتيوم كحجي سلا زلونا إيرترا بريزيدنت سياسن ملس زيناون نانو أبي أحمد نتي وعلى الجرس كتكبر وق على تيوم ناب تفراري مملد مانيرو منالبات نتوم شعوط بوزي تخطاتلكم زياه Meanwhile, United Nations Secretary General Antonio Guterres has praised the peace treaty between Ethiopia and Eritrea as historic. The two nations recently re-established diplomatic ties. Ethiopian Prime Minister Abiy Ahmed Ali and Eritrean President Isaias Afwerki signed a peace accord in Saudi Arabia on Sunday. The terms of the agreement are not clear, but it's understood to be an extension of the Declaration of Friendship inked in July. The signing ceremony was overseen by King Salman and Guterres. كم نريو زلنا از قداي زي already استودع قداي كم زنبرن كم نريو زلنا أبي أحمد كمون أسكي أبي إرترا زبلو وشعوك نسمع بإير تي في وانتظري بلو سلزنا برز قداي زي نشتي ريبورتنا إرترا نسمع أسكي أبز حلف حملة أبز مراز ختمو سمع سلام لوني سنبل 16 مسكرم نقص سعودية سلمان بن عبد العزيز بكتمة جدة بزودبو والناس حفي حولات هجرات أنتوني غوتيريش وراس عرات نكسنا السعودي عربا مينستر مكل خادم محمد بن سلمان كمون مينستر قديات وتسان أهلا متحجزين حولات إمارات عرب الشيخ عبد الله بن زايد آل نهيان كانوا أبز ترخبلو سنة سرعات أبز تسندلين أبي بهدراوي مزامر إيرترا إثيوبيان سعوديان كمون نايكب سيرفيس تسمى سنة سرعات بريزيدنت إسياس أفوركن كدام مينستر أبي أحمد سند سلام محزنتنا تغايب متحجزين كم زختمو لوخات مينستر زينا كابتوتا حابيرام أبتي سنة سرعات بوغن إيرترا مينستر قديات وزا زندر يزلنا حدش نقر دي كوني إيرترا أبغن حق أبغن حيزا بتخكلنيا متكل تخيز اللي هجركت كون كلا أبي أحمد دما نتي شعوزة وكدان تعيسو شجر دفتر زولا كالمغانيو نا UN General Secretary شعوز تزاربه خنسمع. It was overseen by King Salman and Guterres. The leaders of Ethiopia and the leaders of Eritrea have managed to overcome the conflict and reach the security-sensitive region of the world. Eritrea and the Prime Minister of Ethiopia is indeed an historic event. We have seen a conflict that has lasted for decades, ending. And that has a very important meaning in a world where we see unfortunately so many conflicts. ስለዚህ UN already ነትኩነታት ና UN General Secretary ዝነበረ the same ሰብዩ ስለዚ ኣይተቀየረ ካለ መርገጽ ከይከውን ወይ ካለ ኩሉ ነገር ብትክክል መንገዲ ኣብዝ ሰርሓሉ ዘሎ ኩነታት ኢና ንርኢ ዘለና አብይ አሕመድ ድማ ነዚ ትማሊ ነዚ ስለዝገበረዩ ናይ ኖቤል ፕራይስ ኣብ 2019 ወይ 18 መወዳእታ ተዋሂብዎ ነዚ ስለዝፈረመ ምስ ኤርትራ ዲል ስለዝገበረ ዝፈረመሉ ድማ
ني كم تازبلوا ني وعلى الجرس كتجبرية تقبله كتجبرية سلزي بلايو كمو قينو نيرو سلزي كم دري زلنا إيرترا ملو بملو بعالم لخي تتقف زل حجريا زد ما أكمل يقات عمي متسألو نعونا تحيس كامراي أقداسي مغنياتو أبزه جد نريو زلنا كان دي نزي زقات مزلو أكمل مدرخين تحرنا سمعو Saudi Arabia hold high-level talks as President Isaias meets Crown Prince Mohammed bin Salman in Riyadh. Eritrean President Isaias Afwerki has held extensive talks with Saudi Crown Prince and Prime Minister Mohammed bin Salman, marking the second major engagement of his ongoing 4-day working visit to the kingdom. The meeting, held yesterday afternoon at Al Yamamah Palace, builds on كم نريد لنا أب إيرترا مس بريزنت هاجر إيرترا أب سعودية مس ورأس عراتنا السعودية عبد الرحمن لزلو عبد حري دما تي ورأس عراتنا السعودية محمد بن سلمان مسنا UN جنرال سكرتارون تراخي بخمسة نبرة سلازي إيرترا كل تي علم لخاوي حق سلة تكبر زلا نيرترا كجد زخل حق ويود نيرترا تسعنو خجبر زخل حق يلن الزبد ما أنت عايز جبرك إيرترا بتخك لنا متكلم السعودية دما عم كوزل وشركة نتجبر تفتنا لا أبي أحمد زفتنا دما بيك تايم فيل جيرو مغنياتو نأبي أحمد نخ حق زو زخوني يخون بايتاي باللومن ويبن ناخذ القفوز زخل حيلي يلن that's why بأمريكا ونقدر كوردو يخلي زبال زلو this is again أبي أحمد is losing not losing أب عودة كينات رادي كونس ولا أمره ونلوز قبر كل خليز سبزي because at the end of the day أبزي قال إيرترايانز بالوزلو حكنا تو نجزي خنقت فينا أبزي ركب عم منقص سعوديان إيرترانز قبر زلو عبيت الديلات كبر كم زخلي زرب زلو إيرتران بوستس بحالون صحيفونيرو قال ولا إيرتران بريسون صحيفونيرو بزحات سبعة كم زلو زلو عبي ناي ودب كسب ناي بورت ديل ناي عصب ديل ونك كبر كم زخل زقلص حبريتات ولا ون مهدد انتخونه it's okay جن إذا زرباتات زون أبزح على السوشيال ميديا شير كبر نرلنا قلنا نزي إيرترا BUN ناتدقفت كلا دما انتايرا إيرترا نتي ترجم زي بلو إيجاد زبال أي حكار دي باتولا سابح الجون دمجا حقنا مزرات إيجاد زبال ناي بحكي مجابري أنا بلتقنا خوينو كابز غص الحياة الوالجيريو لأن أنا أب حراس جبرو دما هي أو أب النتينيرو سلازي Eritrea finds itself compelled to withdraw its membership كاب أبالنتا كاب إيجاد زبال قدم قديفاتنا نيرا بسرعة سنة مليسا نيرا فجر ما تمليسا كابو ورقة سحب على مغنيات جحبت دما أمين مغنيات نخط صحف سلازلوات راي زخونه يكون ربحاون سلازي ترايا تتكال دما نتعلمو يقلقل سلازي اللي بمبال بمنقدي منيستر جاتو صاير تراز وصحبريتا أتو يمان قبر مسكل شيرجر ونير مالتشو Eritrea decision stems from ثلاثة مغنياتاتون هبال لإرترا هذا إرترا أب مسرات ويونا مسفحنا إيقات أب ترايا تساويتا زي كذكر جلو يتعلم هذا اتزوباوي بريزنت سياسة تدقاقا ممزارة وابتزوباوي مرقاقا عبتارا كتسوات كم زغل امناس لازنا برايو زي it would be a primary vehicle for enhancement of regional peace and stability thereby paving a ground for the viable regional economic integration زي تعلمها زعبي زوباو رقاتن بتحبارن نمفتارين يرو unfortunately انتقونا كاب كلتشن حمشتن إيقاد نخال علاماتات كسر حنبر نتي زتمدبل العلامات كسر أي تراين إيرترا دما أبتوانتي أتول اللي كل دما مجابريا كوينو إيقاد سوماليا نكتورر سلز جابريا إيرترا أمانة تقطع بويا دما سوماليا كتورر كلا بيتوبيا إيقاد أفكيدي لذي نيتوبيا مجابريا كوينو من سوماليا أبال هاجر كتورر زفكده أنا نابالي نخون نبال إيرترا قريفاتونيرا this unwarranted acts prompted Eritrea to suspend ስለዚህ ኣብ 2007 ገዲፋቶ ነይራ ኣብ 2013 ተመሊሳ ሕጂ ድማ ተመሊሳ ካብኡ ገዲፋቶላ ማለት እዩ እዚ ኸኣ ኣብዚ ሕጂ ለንቀነ ዝገደፈትሉ ምክንያት ወላ ሓንቲ ዘዛረብን ዘከራኽርን እውን ኣይነበረን ኣነ እንታይ ኢለ ፅሒፋዊ ተቐቢለ ናይ ካብ ኢጋድ ምውፃእ ንኤርትራ ኣገዳሲ ነይሩ ደንጉያ ከማና ፀቢቐ ደንጉያ ምክንያቱ ሕማቕ መንገዲ ክኸይድ ነዊሕ ሪና ኢና ንምንታይ ደንጉያ ዝብል ዘለኻነ መጀመርያ ናይ ኤርትራ ልኡላውነት ንጎሆም ምሸትን ብተደጋጋሚ ብኣቢ ብጀነራላቱ ብኩላቶም ንጎሆም ምሸትን ኣምሓርኛ ይዛረብ ኣምሓርኛ እንግሊሽ ዘይክል መራሕና ኢጋድ እዩ ዘሎ ብልፅግና ዝብሎ ዘሎ ናሰምዐ ከሎ ሓንቲ መግለፂ ከውፅእ ኣይደለየ ስለዚ ኢጋድ ጥቕሚ ዘይብሉ ትካል እዩ ካልኣይ ናይ ሶማልያ ኣብ ሶማልያ MOU ክፍርም ከሎ ኣብይ ኣሕመድ ዝኾነ ይኹን ኣገዳሲ ዘረባ ኣይተዛረበን ስለዚ ናቲንግ ባዕሉ ኣቢ ብካልኦት በዓል ትርኩን ብገለን ተገዲዱ እዩ ገዲፍዎ ከምኡ እውን ብድሮናት ገይሩ ንህዝብና ጨፍጨፈ ከላ ብኣምሓራን ኣብ ኦሮምያ ኢጋድ እንታይ ገይሩ ና
ولا حنتي جبران تراجع كونس دراما خفتر أب أديس أبا أب بحر دار كيدو مس حدا ناي فانو يدوز حاب السلام تفراري ميلو عبد الرحمن هاتو كواسارينا قبني استوسنا معلتات أب السودان زقبر زلو زخونه يكون بلان كم زلو إيرانا بيناتنا حزب السودان أب الساقة يلو زلو إيجاد إندورست نزي فيك ناي أمحرا ناي فانو ديل دما كتبابعي تراي سلازي إيجاد نسرحو أقامنا هاتو لعلو كله a political platform instead of a neutral regional body لازي مقابريا ناي أبن ناي بلتسقنا عند أمبر ناتو أجندا زلوي كونن مايكروفون ناي أبو خوين زلوي تعذابن الشجر مبار زخونه يكون ترازز أوت هيكونن كمون نخ وسيد نكمس دما دلونا زلو تكالا يكون لازي إرترا كابز موسى نكالد مقابريا نزخون زلو أبالو خينا legitimacy way وين دقف ناتو كتب قبول سلازي كونه إرترا كاوتي الله مالتيو إرترا نزغ جبر كلا بيوين عم تدقفلو زلا جزية بمخان دما أقدا سنتي قبرو إيقاد دما كابزن نيونا بيقصو كغسليو نجزيه نقط فيو أنا قطع فيه هنا سو يا فارس بسبعة زجاجتون هي فارس بسبعة مجمع رئيس زجاجنا انتنسي لنبرة عند بروفيسور يا كندا بروفيسور نو إيه بروفيسور من كترنيانو يمرجع مقارع برو بيسرانو ምክንያቱም በዓለም ውስጥ ትልቁ የፖታሽ ኤክስፖርት የምታደርገው ካናዳ ነች። የኤርትራ ፖታሽ ግን ኳሊቲው በቤስት ዓለም ውስጥ ያለ ካለው ኳሊቲ ነው። ካናዳ ትበሃል ሃገር ዶናልድ ትራምፕ ካብ ሃገር ናብ መበል 51 ስቴት ገብራየ ክብል ከሎ ክንሰምዕ ከለና ገሊኹም ኣብ ካናዳ ዘለኹም ተሓርቁ ትኾኑ ኢኹም ምምሕዳር ናይ ካናዳ ኣመሓደርቲ ናይ ካናዳ ሃገርካ ንምፍራስ ክንምንታይ ግደ ከም ተፃወቱ ትፈልጥ ዶ? And do you know why Canada በብዙሕ ኤርትራውያን ትወስድ? Have you ever thought about that? It's because ፖታሽ ናይ ኤርትራ ትደልዮ ሃገር ንሰያ ፖታሽ ናይ ኤርትራ ትዛዓበየ ማዕድን ንቁጠባ ናይ ኤርትራ ንህዝቢ ኤርትራ ካብ ዘለዎ ኩነታት ናብ ዝበለፀ ከወስዶ ዝኽእል ፖታሽ እዩ። ናይ ዓፋር ኬዝ ዝበሃል እዚ ናይ ዓፋር ንምንፃል ዝበሃል ከም ድራማ ዘተኣታተወቶ ካናዳያ ኦፊሻል ድሰርሐትሉ ኤርትራውያን ተጓሕጉሖም ብፕሮሰስስ ንኽወፁ ዝገበረት ሃገር በብዝሕ እንተኮይና ድማ ካናዳያ ካብ ማዓስከራትን ገለን ከም ዝገሓጥ ሰብ ዝገበረት ኣብ ካልእ እኮ ናይ ካናዳ ፕሮሰስ ሕሉፍ ሓሊፉ ግሩፕ ሓሙሽተ ዶ ገለ ብግለሰባት ዶ ገለ ንህዝቢ ኤርትራ ጓሕጉሕካ ንምውሳድ ዝመስል ሩይ ዝኾነ ኣካይዳ ኢና ንርኢ ነርና and then this is the reality now ጉዳይ ናይ ዓፋር ዝበሃል ዘሎ ኩሉ ፀጋታት ናይ ኤርትራ ብፍላይ እቲ ፖታሽ ዝበሃል ንሳ ስለ ዝኾነት ኣብኡ ዘሎ ኩነታት ወርቂ ናይ ኤርትራ ውንሳይ ተውፅኦ ነይራ ስለዚ ኣብቲ ኣካይዳ ናይ ኣሜሪካ ሬጂም ቼንጅ ዝለዓለ ተራ ትፃወት ዝነበረት ካናዳ መሰል ናይ ህዝቢ ኤርትራ ዲሞክራሲ ንክረክብ ስለ ዘለየት ኣይኮነትን ወላ እውን ኣብ ትግራይ ከም እዮም ዝኽሰሱ ወርቂ ናይ ትግራይ ኣብ መውፃእ ሕጂ ዝስረቕ ዘሎ ዝብልዎ ካናዳ ካምፓኒታት ናይ ካናዳ ኣብ ተራይ ዘለዎ ከም ኢሎም እዮም ዝኸስዎ ኣብ ኤርትራ ክኾን ከሎ ካናዳ ቀዳማይ መጋበርያ ናይ ኣሜሪካ ኮይና ኣብ እገዳታት ንኣብነት እዚ ሕጂ ለይተስ ዝኸውን ዘሎ እገዳታት ኣብ ልዕሊ ፕሬዚደንት ኢሳያስን ካልእን ዘሎ እውን ናይ ካናዳ ዓብዪ ኣስተዋፅኦ እዩ ነይሩ ኣብኡ ብሕጂ እውን እገዳ ንክወርድ ኣብዚ ናይ ጀኖሳይድ ክስ እውን እንተኾነ ዝያዳ ትደፍእ ሃገር ንሳያ ነይራ ስለምንታይ እንተልካ ድማ ፀጋታት ናይ ኤርትራ ንምዝማት ዓብ ኣጀንዳ ስለ ዝነበራ እዚ ኩሉ ናብ ኤርትራ ትገብረ ዝነበረ ድማ ዶናልድ ትራምፕ ገበል ኮይኑ መፅዩ ድከታ ያስግባሉ ሕጂ ነዚ ሃገር እዚ ሕጂ ከመይ ጌርካ ትዝንግፀላ እቶም ኮን ካናዳ እንድንግፀላ ዘለና ኤርትራውያን ኣብኡ ስለ ዘለው እዩ ኤርትራውያን ኣሕዋትና ስድራ ቤትና ክጉድኡ ስለ ዘይንደልን በር ካናዳ ስምዕዎ ፕሮፌሰር መሓመድ ሓሰን ኩሉ እዚ ናይ ዓፋር ድራማ ዝብልዎ ዘሎ ለንቀነ ኣብ ሕብረት ኣፍሪካ ገይሮሞ ዘለዉ ድራማ ድማ ስምዑ Up human rights case against Eritrea filed by Red CFR Group. The African Commission on Human and People's Rights, ACHPR, has formally taken up a landmark human rights case filed against the state of Eritrea by the Red CFR Democratic Organization, RESADO, marking a significant step in one of the Horn of Africa's most long-standing and sensitive rights disputes. ከምዚ ትሪእዎ ዘለኹም ኣብ ናይ ሕብረት ኣፍሪካ ሓደ ኬዝ ቆይምሎ እቲ ኬዝ ድማ ህዝቢ ዓፋር ሲስተማቲካሊ ካብ ኤርትራ ከም ዝስደድን ከም ዝጭቆንን መሰሉ ከም ዝተጋሕሰን ስለዚ መሰል ናይ ርእሰ ውሳነ ክወሃቦ ከም ዘለዎ ዝመልክት ድፊኢት ንክግበር ብዛዕባ ሞት ናይ ሱዳናውያን ዘይግደስ ሕብረት ኣፍሪካ ብዛዕባ ኣብ ኣልፋሸር ዘጋጥም ዘሎ ዘይተዛረበ ኣብ ትግራይ ዘጋጠመ ኣብ ኣምሓራ ዘጋጠመ ወይ እውን ኣብ ኢትዮጵያ ዘጋጠመ ኣብ ኦሮሚያ ዘጋጥም ዘሎ ንኣብነት ናይ ትግራይ ንውሰድ ኣብ ትግራይ ብቪድዮ ዶኩመንት ገይሮሞ ዘሎ ካብ ዓቢ ጀሚርካ ጀነራላቱ መራሕቲ ሃይማኖቱ ጋዜጠኛታቱ ኩላቶም ሓለፍቲ
ኣብ ልዕሊ ትግራይ ጀኖሳይድ ንክፍጸም ተዛሪቦም እዮም ሰይጣውን ህዝቢ ሰይጣን ዝኾነ ሕብረተሰብ ቡድን ሸይጣናዊ ትካል ገለ እናበሉ ኩሉ ዓይነት ኣጸያፊ ዘረባ መንታ ናብ ርእሲ ህዝቢ ሕማቕ ንክፍጸም ተዛሪቦም እዮም ሓንቲ ጥቕሲ ወይ እውን ሓንቲ ዘረባ ካብ ኤርትራ ግን የብሎም ጋይዝ ጀኖሳይድ ክበሃል ተኮይኑ ኢንቴንሽን ክልሎ ኢንተንት ክልሎ ድሌት ወይ እውን ሓሳብ ከም ዝነበረካ ዝገልጽ ነገር ክልሎ ስለዚ ከም ንሪኦ ዘለና እዞም ሰባት እዚኣቶም እዞም ትካላት እዚኣቶም መጋበርያታት ጥራይ ዘይኮኑሲ ኣብ ልዕሊ ኤርትራ ደማውያን ጸላእቲ እውን ክንብሎም ንኽእል ኩላቶም ንጥፍኣት ናይ ኤርትራ ኩሉ ግዜ ምስተጓየዩ እዮም ኣብ ኤርትራ ዘሎ መንግስቲ ንህዝቢ ኤርትራ ንህዝቢ ዓፋር ብፍሉይ ይሃስዮ ኣሎ ኢለ ክዛረብ ኣይክእልን ዋይ ህዝቢ ኤርትራ ብምሉ ደሴም ዓይነት በትሪያ ተሃርሞ ኩሉ እቲ ኣብ ኤርትራ ዘሎ ፀገም ኣብ ኩሉ ማዕረ እዩ ምናልባት ኣብ ኤርትራ ዘሎ መንግስቲ ብዝደለካ ክትከሶ ትኽእል ኢኻ ንሓደ ህዝቢ ልዕሊ እቲ ሓደ ህዝቢ ገይሩ ብፍሉይ ኣረኣያ ናይ ኣብ ልዕሊ ህዝቢ ዘለዎ ግን ብከምዚ ክትከሶ ይትኽእል የስ ፀጋታት የብሉን ዝበዝሕ ህዝቢ እውን ብዙሕ ሓለፋታት ኣይተገበረሉን ክመሃር ዕድል ኣለዎ ኩሉ ሰብ ዕድል ኣለዎ ክብል ኣይክእልን ብፍላይ ዓፋር እቲ ደቡባዊ ቀይ ባሕሪ ምስ ዝርግሐና ቱሪኻ ንኩሉ ተዓድታት ትምህርቲ ፈጢሩሉ ወይ ንኩሉ ቁሸት ቤት ትምህርቲ ገይሩሉ ክብላካ ኣይክእልን ኤርትራ ድኻ ሃገር ምዃና ይትረስዕ ሃብታም ሃገር እያ ግን ገና ይማዕበለትና ኣላ ብዙሕ ዝጎድላ ኣለዋ ስለዚ ንኩሉ ዓፋር ኣብ ቅሸቱ ዓዲ ቤት ትምህርቲ ገይሩሉ ክብል ደፊረ ክዛረብ ኣይክእልኒ ብሓፈሻ ግን ኣብ ህዝቢ ዓፋር ካብ ህዝቢ ብሌን ወይ እውን ካብ ህዝቢ ናራ ወይ እውን ካብ ህዝቢ ኩናማ ወይ እውን ካብ ህዝቢ ካልእ ብፍሉይ ዝበለ ሕማቕ ኣጀንዳ ብዘለዎ መንግስቲ ኣብ ልዕሊኦም ፍሉይ ነገር ይፍፅም ነይሩ ኢልካ ክትዛረብ ግን ከቢድ እዩ ምናልባት ከማን ካብ ካልእ ህዝቢ ኤርትራ ሜቢ ክንደይ ዓፋር ናብ ሳባ ምሳኹም ተዓሊሞም ኣነ ኣይዝክርኒ ራሻይዳ ሓደ ነይሩ ምሳይ ሓደ ራሻይዳ ኣብታ ናታይ ሓይሊ ነይሩ ዛሓት ኣይኮነም ግን ሓደ ራሻይዳ ምሳይ ኣብታ ኣነ ዝነበርኳ ነይሩ ኩሉ ብሄራት ብማዕረ ይሳተፍ ክትብል ኣይትኽእልን ኢኻ ምክንያቱ እቲ ቁፅርና ማዕረ ስለ ዘይኮነ ግን ዓፋር ክንምንታይ ናብቲ ኣብ ሃገር ዘሎ ሓደ ካብቲ ኣብ ኤርትራ ዝኸበደ ዝበሃል ሃገራዊ ኣገልግሎት እዩ ሳዋ እዩ ዝኸበደ ብድሆ ዝበሃል ኣብ ኤርትራ ስለዚ ክንምንታይ ብኡ ተፀልዮም ዓፋር ሕጂ ከም ብጭብጢ ክዛረበኩም ኣይክእልኒ እቲ ድራማ ግን ሓብትታት ፀጋታት ናይ ኤርትራ ንምዝማት ዝግበር ዝነበረ ከም ዝኾነ እዩ ዝነገርና ዘሎ ፕሮፌሰር መሐመድ ሓሰን 8 ሜትር በላይ አይደለም ወደብም አለው አጠገቡ ቅርብ ነው ባህር ጋር ይሄ እንዳይወጣ ዝኾነ ከም ትሪእዎ ዘለኹም ኣብዚ ከም ንሪኦ ዘለና ዌስተርን ፎከስ ድሪቨን ባይ ኤርትራስ ሃይ ኳሊቲ ሻሎ ፖታሽ ሪዘርቭስ ኒር ፖርትስ ናይ ኤርትራ ፖታሽ ኣብ ጥቃ ገማገም ባሕሪ ኣብ ቀረባ ዝርከብ ቀልጢፉ ንቁጠባ ኣበርክቶ ክገብር ዝኽእል መክሰብ ክትክዕበተሉ ዝኽእል ስለ ዝኾነ ነዚ ሃገር እዚኣ ብረጂም ቸንጅን ብካልን ገለኢልና ፋሕብትኒት ኢና ፀጋታት ክንግሕጦ ኣለና እዩ ነይሩ ከምኡ ድማ እቲ ናይ ዓፋር ኮንፈረንስ ክሪቲክ ዝበሃል ብናይ ደገ ሓይልታት ዝተደፍአ ካናዳዊ ፕሮፌሰር ምስለያዊ መርበባት ዝተሓሓዝ ዝደፍኦ ዝነበረ ከም ዝኾነ ጂኦፖለቲካል ኣጀንዳ ዓፋር ትሪያንግል ከምኡ እቲ ዓፋር ትሪያንግል ዝበሃል game مخانو سودما a concept is portrayed as manufactured by UAE and Israel to secure Red Sea control. تعفار triangle زبان بإمارات سعود عربن بإمارات إسرائيل زتهندسة دراما نقيح بحري نمنطال استجبر أجندة مخانيز نقرزله. This is pretty much مبزحت جزين قمته نجاري. لأن كله إمارات أبت عفار تاريخ تمر مساعدو فيستيفال نيتشر دو قالوا لنا تبعله دراماتات كجبرن ريناو investment يقبر له يبالي على ما قل نبي إرتراز زأنفة مخانو من ما نمستفى يكون timing and warning reviewed now due to revived now due to the weakening regional alliances. Speaker warns youth that money is being funneled to the brokers to push divisive agendas, urging vigilance and political. ስለዚህ ብዙሕ ገንዘብ ኣብዚ ጉዳይ ናይ ዓፋር ዝበሃል ኣጀንዳታት ብዙሕ ገንዘብ ይፈስስ ከም ዘሎን ልዑል ጥንቃቄ ከድልየና ከም ዝኽእልን ከም ኤርትራውያን እዩ ዝነግር ዘሎ ስለዚ እቲ ኣጀንዳ ናይ ዓፋር ዝብል ኢትዮጵያውያን ብዛዕባ ዓፋር ሓሲቦምን ተዛሪቦምን ዘይፈልጡ ዘርከበ ዓፋር ክብል ከሎ ኣጀንዳ ከም ዝኾነ ንዑ ክትብል ገንዘብ ከም ዝኽፈልን ብተደጋጋሚ ንጹርና ኾነና እዩ ዝመፅእ ዘሎ ንዓሻውን ንጹር እዩ በዓላቶም ዘምፅዎ ኣጀንዳ ተመሊሱ ክበልዖም ከም ዝኽእል ድማ ኣብዚ በዓሎም ክዛረቡ ከለዉ የእኔ ስጋት ምንድን ነው? የእኔ ስጋት ከዚህ በፊት ፍራቻ አለኝ። የዩኤኢን ኢትዮጵያ መንግስት ሲጠጋ በጎን ሙቹዋል ኢንተረስት ማስፈጸም ለሁለታችንን የሚጠቅም አይነት ግንኙነት ሲኖር ለምሳሌ ሰዎች ሳታፈናቀል
እንታይ ዝብል ዘሎ ኣብዚ ትሪእዎ ዘለኹም ናይ ኢማራት ብዛዕባ ኢማራት ይተዛረብ ዘሎ ኢማራት ክትሕግዘና ገለ ትፍትናላ ግን መጀመርያ ስጋት ክህልወና ኣለዎ ምክንያቱ ኢማራት እንታይ ትገብራላ ኣብ ሶማልያ ብሰፊሕ ይዛረብ ንሶማልያ እንታይ ትገብራላ ኣብ ፑንትላንድ እንታይ ትገብራላ ኣብ ጁባላንድ እንታይ ትገብራላ ኣብ የመን እንታይ ትገብራላ ኣብ ሶማሊላንድ እንታይ ትገብራላ ኣብ የመን እንታይ ጌራ ኣብ ሱዳን እንታይ ጌራ ነዚ ኩሉ ትርኢ እንድሕር ኣለኻ እዩ ዝብል ኣባና እንታይ ክትገብር ከም ትኽእል ክትግምት ኣይትኽእልን ማለት እዩ ዝብል ንገበል ተብልዖ እንተለኻ ሓደ መዓልቲ መግቢ ተስኢኑ ንዓኻ ክበልዕ ምዃኑ ፍሉጥ እዩ ዝበሃል ተደውንን ሓደ መዓልቲ ክበልዓካ ምዃኑ ክትግምት ኣለካ ስለዚ ኢኮኖሚክስ UAE ኢንቨስትመንት ዝበሃል ኩሉ ግዜ ኣጀንዳ ዘለዎ ምዃኑ መራሒ ናይ ጅቡቲ ብግልጽ ተዛሪቦ ነይሩ geopolitical concern warns against UAE's political military patterns seen elsewhere being repeated in Ethiopia ስለዚ UAE ኣብ የመን ዝገበረቶ ኣብ ሶማልያ ትገብሮ ዘላ ኣብ የመን ትገብሮ ዘላ ኣብ ሱዳን ትገብሮ ዘላ ኣብ ጫድ ትገብሮ ዘላ ኣብ ሰንትራል አፍሪካን ሪፐብሊክ ኣብ ደቡብ ሱዳን ትገብሮ ዘላ ኩሉ እንተሪኢኻ ኣብ ኢትዮጵያ ክግበር ኣይክእልን እዩ ዝብል ጥዑይ ኣእምሮ ዘይብሉ ሰብ ጥራይ እዩ ዝብል ዘሎ caution or not relationship with UAE is a thin line requiring wisdom to protect sovereignty ስለዚ ምስ ኢማራት ዝግበር ዝምድና ኣዝዩ ቀጢን ገመድ እዩ ኣዝኻ ክትጥንቀቕ ኣለካ ልቦና ክህልወካ ክኽእል ኣለዎ ምክንያቱ ልኡላውነትካ ብቐሊሉ ኮምፕሮማይስ ወይ ከዓ ንልኡላውነትካ ክተኽስረካ ትኽእል እያ ወል እታ ቀጣን ገመድ ቀደም ኢኹም ሓሊፍኩማ ኣብይ ኣሕመድ ንድሕሪት ኣብ ዘይምለሰሉ ደረጃ ይበፅሕ ምክንያቱ ኣብ መወዳእታ ንኢትዮጵያ ንምብትታና ኢማራት ትኬት ክህልዋ ከም ዝኽእል ፍሉጥ እዩ ቢካዝ ንዚ ኩሉ ገንዘብ ኢንቨስት ጌራ ጥራይ ኢዳ ክትወፅእ ኣይኮነት ሓደ እንታይ ጌራ ኣላ ናይ ኢማራት ታክቲክ ከምዚ ኩሉ ግዜ እቲ መንግስቲ ናብ ካልኦት ሃገራት ከም ዝፅላእ እያ ትገብሮ እንኮ መፍትሒ ናቱ ኢማራት ጥራይ ከም ትኸውን እዩ ዝገብሮ ከምኡ ዓይነት ታክቲካ RSF መን እዩ ዝድግፎ ሓደ ሓይሊ እዩ ዝፍለጥ መን እዩ ስቐ ኢማራት ኣብ የመን ዘሎ FCC ኢማራት ኣብ የመን ዘሎ ሓፍታር ኢማራት ኩላቶም ምስኦም ጥራይ ከም ዝፅግዑ ኣብይ ኣሕመድ ድማ ኣብዚ ምስ ብዙሓት ሃገራት ዝምድና ናበተኸ ናላሕላሐ ይኸይድ ኣሎ ሞር ናብ ኢማራት ናተፀግዐ ይኸይድ ኣሎ ኣብ መወዳእታ ድማ ኣብ ከምኡ ምስ ወዳእካ ኢኻ እዚ ናይ ቤንሻንጉል ዝበሃል ዘሎ እውን ህያው ኣብነት ናቱ ክኸውን ዝኽእል እዩ ወታደራዊ ቅልፅም ኣብ ኢትዮጵያ ክትሃንፅ ተኽኢላ ድማ እቲ ወታደራዊ ቅልፅም ተገምጢሉ ንዓኻ ክውሕጠካ ዝኽእል ምዃኑ እዩ ዝነግር ዘሎ well good luck with that it's too late ኮሪደር በተመለከተ ሱዳን እሰጣለሁ እያለች ያለችው አጸፋዊ ምላሽ ሌላ የጦርነቱን ዳይሜንሽን ወደ ሌላ ሌቭል የሚወስደው እንደሆነ ግልጽ እየሆነ ነው የመጣው በኢትዮጵያ ውስጥ ያለው ጦርነት is no more በኢትዮጵያ ኮንቴክስት ብቻ የታጠረ እየሆነ አይደለም ያለ ለምሳሌ ይሄንን የምስራቁንም ያዘው ጋምቤላ ላይ ያለውንም ውጥረት ልታነሳ ትችላለህ ዛሬ ዘይላ ላይ የሆነ ያለውን ነገር ትመለከታለህ ሶማሌላንድ ውስጥ እንደዚሁ በሶማሌላንድ መንግስትና በሶማሌላንድ ውስጥ በሚኖረው ዘይላ አካባቢ በሚኖረው በገደ ኤግዛክትሊ ኩሎም ኢትዮጵያውያን ነገር ተረዲዎም አለው አብይ አሕመድ ዝኽተሎ ዘሎ ጉዳይ ኢማራት ኣብ ካለ ሃገር ታይ ትገብራላ እንድሕር ተረዲካ ኣባኻ ንኽርዳእካ ከቢድ ኣይኮነን ስለዚ ኩሉ ትኩነታት ኢትዮጵያዊ ዝለዓለ ንቕሓት ገይሩ ኣብ ጉዳይ ናይ ሃገሩ ኣብ ጉዳይ ናይ ዞቡ ክቃለስን ክጓየይን ከም ዘለዎ እዮም ዘዘኻኽሩ ዘለው እዚ ድማ I think ኣብዚ ዋን እዚ common knowledge ኮይኑሎ ኩሉ ሰብ ዝርድኦ ፍልጠት ኮይኑሎ እቲ ጉዳይ ስቒልካ ዝረአ ከም ዘይኮነን ስቒልካ ምርኣይ ድማ ዝለዓለ ሓደጋ ከምፅእ ዝኽእል ምዃኑ እዮም ዝነግሩ ዘለው again ኣብቲ ዝብልዎ ዝነበሩ ወላ እውን ኣሜሪካ በቲ ናይ ኢማራት ኣካይዳ ዓጊባ ስለዘየላ እገዳ ዝዝረብ ዘሎ ለአፍሪካ ቀንድ መረጋጋት ወሳኝ የሆነች አካል ነች እኮ ነው አከተመ ለአፍሪካ ቀንድ መረጋጋት ወሳኝ የሆነች ሀገር የአፍሪካ ቀንድ መረጋጋት ጠንቅ ነች የሚል ሪዞሉሽን ለምክር ቤት ሲቀርብ ራሱ ምናልባት ቢያዘግዩት ጥሩ ነበር ብያምና ኤግዛክትሊ ስለዚህ አሜሪካ ገጻ ከም ዝኸወለትሎም ስለ ዝርድኦም ዘሎ ዝእውይዎ ዘሎ ዘረባ ይኹም ትሰምዑ ዘለኹም well at the end of the day ሓደ መዓልቲ ዝክመፀኩም ምዃኑ ፍሉጥ ነይሩ ናብ ትግራይ ሽፍት ክንገብር ኢና ሕጂ መጨረሻ ላይ ግን የነበረው ይሄ ነው ካርታው ይሄ ነው የኤርትራ አካል ሆኖ አያውቅም ሲል ማለትም ኤርትራ የጣሊያን ቅኝ ግዛት በነበረችበት ጊዜ ወሎ እስከ አሰብ እስከ ባህር ዳርቻ ነበር ለማለት ፈልገው ነው አሁን ይሄው ያየን ነው እዛ ላይ ያለው ይሄ የኤርትራ ተሓነተው ንኹሎም ኢትዮጵያውያን ለኪብና ክንዛረብ ከም ዘይብልና ኣብዚ ዝርዳኣና ነቲ ነገርቲ ስታሊን ዝመርሖ ዘሎ ጉዳይ ዲባንክ ኣብ ምግባር ዓብ ግደ ይገብር ከም ዘሎ ኢና ንርኢ ዘለና
let's continue. የጣሊያን ግዛት ከም በዓል ኣባዱላ ምሩኻት ናይ ኤርትራ ዝነበሩ ክሕደት ኣብ ልዕሊ ኤርትራን ታሪክ ኤርትራን ኣብ ዝፍፅሙሉ ዘለው ካልኦት ድማ ከም ፕሮፌሰር ህዝቅኤል ከም ድማ ስታሊን ነቲ ሓቂ ኣብ ምግሓድ ዝገብሮ ዘሎ ስራሕ ዓብ ክብርን ኣድናቆትን ኣለኒ ብፍላይ ስታሊን ኣብዚ እዋን እዚ ዝገብሮ ዘሎ ነቲ ሓቂ ኣብ ምግሓድ I have a huge respect. We really need ከምዚ ዓይነት ሚድያ እዩ ዘድሊ ንዓና ይኮነን ዝብለኩም ዘሎ ከምዚ ዓይነት ሚድያ ኣገዳሲ እዩ حقنات بوتاك ركب خلالو تاريخنا حزب ኤርትራ ይኹን ህዝቢ ኢትዮጵያ ህዝቢ ሱዳን ወላ ከመኡንስ ህዝቢ ትግራይ ጽቡቕ ዝምድና ክህልወና እንድሕሩ ኮይኑ ኣብ ሓቅን ኣብ ኩንነትን ኣብ ኤቪደንስን ዝተመርኮሰ ኩነታት ወይ ሚድያ ተጠቂምና ጥራይ ስለዚ እዛ ዝብልዋ ዘለውን ኤርትራ ስለ ዝፈትዋ ኣይኮኑን ወይ እውን ኤርትራ ሓለፋ ክገብሩላ ኢሎም ኣይኮኑን because it is truth ዝተሓቂ ኤርትራ ውጽኢት ናይቲ መግዛእቲ ኤውሮጳውያን ድሕሪልካያ መብዛሕትኡ ነገራት እንከም ስለ ዝኾና እታ ኤርትራ ትብል ካርታ ጥልያን ምስ መራሕቲ ኢትዮጵያውያን ተዛትዩ ዶብ ናታ ሓንፂፅዎ እዩ ዝተወደአ ጉዳይ እዚ ዩኤን ድማ ከምኡ ይብልፀኒ ስለዚ በዓል ኣባዱላ ከምኡ ድማ ባጫ ኣብ እርጋኖም ፀይቆሎም ዝበላሽዎ ዘለው እቶም ልቢ ዘለዎም ኣእምሮ ዘለዎም በዓል ፕሮፌሰር ህዝቅኤል ድማ ዲባንክ ይገብርዎም ኣለው and this is a very necessary step ንቐፅል ናብ ትግራይ ገፅና نسجرينا. دي أشفار محاب نابل مصيو هذا تقليلو ناي تقرأي تكالات نام قاد درجة بتحل مالتي ناي لمعت تكالات زبالة ناي تمت بملأن يلون دايت مايكرو فاينانس أداي مايكرو فاينانس زياتهم أجدوا مالتي. سلزي تركب زين نحرفوفو ከይዱ መወዳእቱ ናብ ጎነጽ ካእቱ ዝኽእል ኩነታት የሟቻችሎ ማለት እዩ አዲስ አበባ ዘሎ ስርዓት እዚ ነቲ ኣብ ውዕል ፕሪቶሪያ ብሂጉዎ ዝነበረ ኩነታት ብኡ ስለ ዘይከደሉ ምስ ትግራይ ከዓ ካብ ልቢ ዝነቅል ናይ ዕርቅን ናይ ፖለቲካዊ ልዝብን ኣጀንዳ ስለ ዘይነበሮ ብውዕል ፕሪቶሪያ ቢልካ ካሊእ ዓይነት ውግእ ንምኽፋት بهاجن دليتين سلزنورو بفلاي بلعلي نايم حرافانون أو لعلي إرتران بقطعوا نهاية تجري حالة تقريبا نمورار زستقبل سلزنورتي بو وجن توعلي كفرهم كله زي بهاجتاتو مسرت غيرو كم زفرمو زيون بقلسي نتي نشعو زنور منجست تجري كم زقروا له منجست تجري كأخم زي تقبله سلزي تسرعت هزون ناي تقرأي تفعت تقرأي كتفو خوزو خلو تقبرات سلزي تقطواتي زجمرونا جينوسايد بروجكت كواتسولو سلزدلي زيتاتي قبرلو سو تي ጉዳይ ናይ ትግራይ ኣብ ከቢድ ደረጃ ከም ዘሎ እዩ ዝንገር እዚኦም ኣብ ሓራ መሬት ኣምፂኦሞም ዘለው ሰባት ድማ ንኸምኡ መጋበርያ ክጥቀሙም ዝኾኑ Every generation in Ethiopia has experienced war. Genet, now 20, has been a soldier for 40. زي وضع حاتين اللي نحزونا بسي بدحريو خلت تشحن عسد حمشان تسنايتنا قد ما نحن زلنا سويلا مخياتو اتنا عنا ذكر قدي ولهم بسهم نيو علم سلطانهم زقور ساتهم دحر قنت وقع تملي سشي ما يصوع عني سينا مخياتو كله تسوي يا رحوية بتعمينا خسرنا بتعمي بينك عز خسارة زمنهم زي مثلا حزو النوقع تعذبلو ما رحتنا عيفان يا أهلنا بك يا أهلنا نحن ناولي معت كنقص كسنبر تطيبعات ودي برد حقيتك بلصقنا ناكفلك بغبو كوفيل كاسي نحنا ناب سلام كمرش كميدي سلام كوين زلو ناي بحقي تي بلصقنا زبحال كل عينت فتناتات يونت تግራይ ገይሩላ ዘሎ እዞም ሰባት ናይ ሓራ መሬት ድማ ከም ትሪዎም ዘለኹም ክልተ ሰለስተ ከረየኩም ወላ ተመራሕትናቶም ዝብልዎን ዘለው እቲ ህዝቢ ሰላም ይዝደሊ ዘሎ ኣብ ዓፋር በጃኹም ኣብ ዓብ ስጋት ኢና ዘለና እዩ ዝብል ስምዕዎ በሰላም እንቅልፍ አይተኙም እሱም በማሰብ እና አሁን ወደፊትም ወደ ኋላም ሰላም ለማግኘት በጣም ብዙ ጥቃት ያጋጥም ሰላም ክመፀና ኢና እንደሊ ተጸገም ብጣዕሚ ኣፍሪሂና ኣለ ይብሉ حارسنا حارسهملنا نتحارس حارسنا خذاب قلنا هنا وذيسنا أتينا في الولع دينا لبهال بفرحي بسلامي بصلاتنا هنا I went to visit one of the top leaders of the Tigray Peace Force. قالك أبطم ناي
عايزة تبلو حرامريت زلو حلافيتي أتخون زلازي أسمعوها. Major General Zewdu Kiros, what is your ultimate objective? وانا على ناي مودة وانا على ما قمت هاي. أنا كأوزر الحيل موجد. بكتنا يشوف أنا حيل أقول تعرفان سرعة نايت فيلف فوجد مدور. عندنا حالي أكوينات يحسب له. أنا زي أعمل له. تكيف هاي يقبل مثل. Tigrayan civilians are saying our leaders are divided and we are becoming a battlefield. And that's what they fear. What would you say to them? كوينات حد كي يلعن يفرحيهم. سجعت لهم. تخكريهم. إحنا ونفرحين. قد حزب زلا قد تعتقد. كوينات زترف نجار يلا. يا كوينات قط. كم تري وازلهم نتي مرحتنا هو حات نعمن موجاديو نمبال كاد بخالا زراربا كوينات زي تعرف مخانيات نقر زلا مخانياتو بسلام يكون كان كتوجدهم سلازي again the situation is really tricky بوغن أم حراون تمساسالي مزبلصقنا سلام كم زي اللي يمزاربو ያሉትን የትጥቅ ትግሉን ማስቀጠል ብቻ እንደሆነ አመላክቷል። አቶ እስክንድር ችግሮችን በድርድር ለመፍታት ያላስቻለን መንግስት በተከተለው የአንድ ወገን ፍላጎት ምክንያት ነውም ብለዋል። ከመንግስት ወገን የሚሰማው የድርድር ዜናም ቢሆን ከዓለም አቀፉ ማህበረሰብ የሚመጣ ግፊትና ጫና ውጤት ነው ባይ ናቸው። እናም ጦርነቱን በቶሎ መጨረስ አለብን ብለን እየሰራን ነው ሲሉም ገልጸዋል። በሐፈሻ ብልጽግና ወይብን አብይ አህመድ ፍጹም ናይ ሰላም መንፈስ ዘይብሉ ወላውን እቲ ሰላም ዝብል ጻቅጡ ስለ ዝገብሩሉ እምበር ንሱ ብኩናት ክድርዕሞም ይዝደሊ ግን ንዓነ ክትገብር እውን ሓይሊ ስለ ዘየለ ዓቕሚ ስለ ዝሓፅሮ ዘሎ እዩ እቲ ናይ ሰላም ከም ኣማራፂ ከም መግዝኢ ግዜ ከም መሸፈቲ ዝጥቀመሉ ዘሎ ሕጂ ናብቲ ዝበሃል ዘሎ ኣብዚ ናይ ውዕል ፕሪቶርያ ድማ ንስማዕ ፕሪቶርያ እዚ ታክቲካሊ ስልታዊ እዩ ማለት እውን ኣይኮነን ወይ ክሻብ ኩናት ንዳሎ ክሻብ ካሊእ ዝርዐ ናይ ሓይሊ መፍትሒ ነብል ንጥቀመሉ ማለት እውን ኣይኮነን ብመሰረቱ ሰላም ዘምፅእ ስለዝኾነ ሰላም ድማ ስትራቴጂክ ኣማራፂና እውን ስለዝኾነ በቲ ሰላማዊ ፖለቲካዊ መገዲ ክንረኽቦ ንኽእል ማክሲመም ኣቺቭመንት ክንረክብ ኢልና ኢና ዝኣተናዮ ስለዚ ስትራቴጂክ ኣማራፂና እውን ዕልዋ ተኻይድሉ ዶገሎዶ እናተባህለ ዝዝረብ ዝነበረ ከም ትሪእዎ ዘለኹም ንዓናቲ ውዕል ፕሪቶርያ ታክቲካል ዘይኮነ ስትራቴጂክ እዩ ንግዚኡ መዳለዊ ግዜ ክሳብ ንረክብ ገለ ዘይኮነ ንሓዋር መፍትሒ ክኾነና ዝደለናየ ዝብል ዘሎ ትሕቶ መን ይሰምዓካ እዩ ምናልባት ናይ መወዳእታ በዚ ኣብ ትግራይ ኣጋጢሙ ዘሎ ቀውሲ ወገና ክንውድእ بودي بسرعة أنكار الجبران مثلا كوجه قبل عندنا دقيمين الآن يا أنا سمعت اللفظ أفتي السوشيال ميديا اسمعيه السوشيال ميديا زحلفوا دم حسوت مسيرني عندنا دقاقي تريواز اللهم تا ولاديتو نتي أدوناي زبحال زلو تيك توكر يا تزارب زلا ودات أسيرو ستيل سلازلو يا حد ساعة يلا نكاب بوليس زتبل ايو تخكلኛ اي لبل مسنبوكو ግን ያው ምንም ተሰማعني ነገር የለኝ ያው አዶናይ ምንም ወደ ህዝብ ምንም አይኮነን ኢትዮጵያዊ ጽሩ ኢትዮጵያዊ እዩ ውሽጠይ ፈርሕ እዩ ከሞላዲት ግን ምንም ሕግ እንተሊስ ምንም ነገር ክኸውን ኢለ ኣያምንም እና ቦይ ለብልማር ምንም ከም ሃገር ሰሚዕ እዩ ሰማዕት ሎ እንታይ ኮይኑ እንታይ ሕጂ ኣብዚ ብዙሕ ነገር እንዲድ ዝረብ ዘሎ መጀመርያ እዚ ወዲ እዚ ወላ እውን ዝኾነ ይኹን ገበን ፈፂሙ እንተኮይኑ ቀጥታ ዲኻ እንዳ ፖሊስ ወሲድካ ክትኣስሮ ዘለካ ማለት እቲ ዝፈፀሞ ገበን ክሳዕ ክንዱ ዲ ዓብ ኮይኑ ወይስ ንስርዓት ዝቃወም ዲ ተዛሪቡ ናይ ስነ ምግባር ፀገም እንድሕር ኮይኑ ኸ ናይ ግድን ዲኻ እንዳ ፖሊስ ኣዳጉንካ ነቲ ሰብ እቲ ጉዳዩ ከም ዝረአ ክትገብር ወይስ ናይ ናሽናል ሴኩሪቲ ፀገም ዝፈጥር ነገር ስለ ዘለዎ ድዩ ብዙሕ ሕቶታት ዘለዓል ጉዳይና ንርኢ ዘለና ካልእ እቲ ሓሳብካ ምግላፅ ዝብልዎ ወይ እውን ንኣብነት ናይ ብልፅግና ኩሉ ዓይነት ናይ ኩናትን ናይ ካልእን ወላ እውን ኣብ ልዕሊ ካልኦት ዓሌታት ዝገብርዎ ኣብ ልዕሊ ተጋሩ ዝዛረብዎ ኣብ ልዕሊ ኣምሓራ ዝዛረብዎ ናብ ኩናት ክወስድ ዝኽእል ሰንሲቲቭ ዝኾነ ፀርፍታት ንዓታቶም ኣብ እስሪ ቤት ዘእተኻ ንሓደ ተራ ዘረባ ወይ እውን ንስነ ምግባር ዝኸይድ ወላ ኣከዳድና ደጎለ ኢልካ ኣብ እንዳ ፖሊስ ኣሲርካ ክትከይድከ ንቡር ድዩ so many questions ትግራዋይ ምዃኑ ዲኮም ዝገብሮ ዘሎ ኦርቶዶክስ ኮይኑ ማርያም መባሉ ዲኮም ዝገብር ዘሎ which part is it ወላ እውን ንሱ እንተኾነ ኸ ካልእ መስርሕ የለን ዲ ኮይኑ እቲ ዘገርም ሰብዚ ካናዳዊ ድማ it's kind of ridiculous ኤሮጳዊ ካናዳዊ ናይ ምዕራባውያን ዓለም ዜግነት ዘለዎ ሰብ እንድሕር ኮይኑ ኸ to what extent እዩ መሰል ዘለዎ እቲ ሰብ እቲ I don't know
just أبي أحمد تقال عيلوي تخشى عيلوي نرزلنا يخشوا له جن الدين بدأي ناتهم قدايو أتكت أجا مودتا فرهي وريد ما تنقطعت تيمس خمس نبرة قال إن دا تتكلموا بياتشوالو إن دا تتكلموا guys يه سجت أميلو قال ونتي إنه ملاش بتأم بزوجت على توشيزو بيمت أجر ماتشو كم تاسود بلاي مالتنا أنجري كأولاد كأنه كسوس كان بفيت سجت كم تري ورد لهم زود already warning اسمه خمس نبرة سقعت خمس نبرة أنت سجت تبالك قال ناتو كاتش وورد ناتو بزح شجرات تمت على لا زبل زرباون تتقيمن يريو but I think تي أبي أحمد كم ناتو عينت فيم زلون خالق خيط كم زخل عبس سقعت كله خمس زخل مردات أنا يروني نمود داتا بزي أجر خد جورج حاونا بتجور زلها كيلتات ويتصرح زلها صراحات بتعمي كافت زبالته بلوتيو كمان عناسي وينتي بحق بزعبا إرترا زحسب دونجيو زغلوا قديم زبقس تبقسات نير تزهون إذا كلها من إسياب قال تحت إمزلة أي من جمرة النيرة حجون جن بزعبانا يكوت أبا متشما بأوروبا يخزل لها أوروبا خابينا بيت خير الله ترى لها مسوق أفتنا إيكونومي تمرت تاتوين سلته بو تبقيسكا بزحات من أسيك تحجز كتسمع تخيل زبل حساب سلزلني قوس عبي أبيلكا ويا زايدكا ترفق زيها يكون وين أب جلنا يجل برنامجك مچم أبز حاجة زي تزارب ولا كل جزء انتهى بزعبا ناي تشاينا ويان تبغوسات عندهم صحة كابينا بي جبرونيرهم كابينا بي كيدهم أبز حد كتسال أستمرته بيها سلازم أعرف عنده صغير ناي إيكونومي لو تكوا خسر حتى زي كأله تتسدد زلوا معرباوي يخون أب إسياوي يخون لو تكوا خجبرت زي كأله بواحد جن بزتفعل عليه ملك سيف كجبرو لزخل جنزبوسي سيف كجبرو لزخل عدلات قصقصات كتم حلالف بزن إجرا من قدي اللابو Thank you brother يا غني اللي بزحوا كان زاربينا بسنكون سألونا سبات هلو بحفشة أفسدت هلخا سدد دما كاب عدخا وسيكازو مخنياتات هلكا سلازي كاب عدخان جزاخان أديخان مرحاكا زي ترفكا تتقملو شبدا عدا كتبل جزيخا كتكسر كتحشش قليكم كان تسديد كازلخا سو بزدات كازي ترفكا كاب عدخا خبت فتو بوتاتات مرحاكا زي ترفكا تتقملو صباح نقونا بعدخا كيتكا كبيركا ننفسخا نسدراخا عدخا هاجركا تخونلو تمرتي جنزب قطبا كيلت أتحساسبا حسكات صنح كل جزينا نبل نزحونا دما كما زخاخر جيرنا يغني اللي challenge accepted كقصلو اللي نسخاون قصلو له دغفو نزحونا channelu ابزي هاي سددو لي نمبر متا channelu support كبروا وخبلكم يدلي thank you very much نايلو مارس سبزخن ودينا ناتكم ريتون حسابات اندما ابتعت خنصبينا ما بنا هيتم فدي قدمو بنا هيتم فدي حل مدافنا هيتم فدي ما بنا ينبلي هيتم فدي ابي عملي هيتم فدي شهد يربا هيتم فدي انك سيمودا هيتم فدي ما بنا ينبلي هيتم فدي ابي عملي هيتم فدي كان يسحلي هيتم فدي